ጎይታ ይባረኽ። እንኳ ደሓን መጻኹም። ሰላም ኣምላኽ፣ ሓቀኛ ሰላም ኣምላኽ ዝብል ኣብ ልበይ ዝተቐመጠ ነገር፣ ካልእ ነገር ክቕርብ ኢለ ደልየ ነይረ፣ ግን ጎይታ ግን ናብዚ ነገር መሪሕኒ ኣሎ። ጎይታ ዕላማ ኣለዎ። ዘንበብክዎ ክፍሊ ኣብ ሮሜ ምዕራፍ 16 ቁጽሪ 19ን 20ን እዩ። ኣብኡ እንታይ ኢና ንረክብ? እቲ ሃዋርያ ብዛዕባ ክኾንዎ ዘለዎም ንሰናይ ብልህታት፣ ንእኩይ ግና ገርህታት ክትኮኑ እደሊ ኣለኹ ኢሉ። ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ጸጋ ጎይታና የሱስ ክርስቶስ ምሳኻትኩም ይኹን። እምበኣር ኣሕዋተይ፣ ሎማዓንቲ እንርእዮ ክፍሊ እንታይ እዩ? ሰላም ዝበሃል ንምዃኑ፣ ሰላም ኣብ ደገ ኣይኮነን ዘሎ። ምናልባት ሰላም ክበሃል ከሎ ኣብ ደገ ኣይኮነን ዘሎ፣ ሰላም ኣብ ውሽጢ እዩ ዘሎ። ምናልባት ብደገ ዘሎ ነገር እቲ ኣብ ውሽጥና ዘሎ ሰላም ይጸልወና ይኸውን እዩ፣ ሓቂ እዩ። ሰላም ግን ኣብ ውሽጢ እዩ ዘሎ። ውግእ ኣብ ደገ እዩ ዝኸውን። ብጥይት ዝታኮሱ እንተኾይኖም ዝገብርዎ ኩሉ ብደገ እዩ ዘሎ። ሰላም ግን ኣብ ውሽጢ እዩ ዘሎ። ሕጂ ሰላምና ኣብ ውሽጥና ዘሎ ሰላም ክዝርግ ዝደሊ ጸላኢ ኣሎ፣ ኩነታት ኣሎ፣ ማዕበል ኣሎ፣ ነውጺ ኣሎ። ነገር ግን ሎሚ ምሸት እታ ኣዋጀይቲ ቃል ሎማዓንቲ ዝጸቕጠሉ እንታይ እዩ? ኣምላኽና ግን እግዚኣብሔር ኣምላኽ ሰላም እዩ። ስለዚ እዚ ኣምላኽ ሰላም ዝኾነ የሱስ ክርስቶስ ምስ ሓዝናዮ ይሃልወና ኣይሃልወና፣ ማዕበላት ይናወጽ ኣይናወጽ፣ ውግእ ኣሃሉ ኣይሃሉ፣ ማያት ይህመም ኣይህመም፣ ኣብ ውሽጥና ዘሎ ሰላም ግን ኩሉ መዓልቲ ኣይለዋወጥን እዩ። ነዚ ሰላም እዚ ክንፈልጦ እሞ፣ ምኽንያቱ ኣምላኽና ኣምላኽ ሰላም እዩ። ስለዚ መጀመርታ ንሰላም ዋናኣ መን እዩ? ንሰላም ዋናኣ ኩነታት ከይመሰለኩም ኣሕዋተይ። ነገራት ጽቡቕ ምስ ኮነልና፣ ምስ ተመርዓና፣ ምስ ወለድና፣ ደቅና ትምህርቲ ቤት ምስ ኣተው፣ ሽዑ ሰላም ክረክብ ኢልና ተስፋ ንገብር ተለና ኮይንና፣ ተጋጊና ኣለና። ሰላም ከይረኸብና ክንነብር ኢና። ዋና ሰላም የሱስ ክርስቶስ ይበሃል። ነገር ግን እዚ ሰላም ዝበና ንሱ ግን እንታይ ኢሉ ኣሎ ጎይታ ባዕሉ? "ሰላመይ እህበኩም፣ ሰላመይ ድማ ኣሓድገልኩም ኣለኹ። እቲ ኣነ ዝህበኩም ሰላም ግን ከምቲ ዓለም እትህበኩም ሰላም ኣይኮነን" ኢሉ። ቅዱሳን፣ ጎይታ ዝህበና ሰላም ምስቲ ናይ ዓለም ሰላም እንታይ እዩ? ግዝያዊ፣ ሓላፊ፣ ምስ ኩነታት ዝላገብ፣ ነገራት ክቐንዕ ከሎ፣ ነገራት ክቐስን ከሎ፣ ተኹሲ ደው ክብል ከሎ፣ ምፍርራም ውዕል ክግበር ከሎ፣ ገለ ክልተ ሃገራት ክዋግኣ ጸኒሐን ክፈራረማ ከለዋ ናይ ሰላም ድርድር ዶ ገለ ዝበሃል ክስማዕ ከሎ፣ ሽዑ ሰላም ክስማዕ። እዚ ናይ ክርስቶስ ሰላም ኣይኮነን። ናይ ክርስቶስ ሰላም ኣብ ዘይብልካ፣ ኣብቲ ነውጺ፣ ኣብቲ ውግእ፣ ተኹሲ እናሃለወ፣ ማዕበላት እናሃለወ፣ ወላ ሓንቲ ዘይብልካ ከለኻ፣ ወረቐት ዘይብልካ ከለኻ፣ ገንዘብ ዘይብልካ ከለኻ፣ ኣብ ሽግር ከለኻ፣ ኩነታትካ ዘይልወጥ ኣብ ዝመስል፣ ሽዑ ኣብ ውሽጥኻ ሰላም ይስምዓካ። ስለዚ ድማ እዩ እቲ ኣነ ሰላም ዝህበኩም ከምቲ ዓለም እትህበኩም ሰላም ኣይኮነን፣ ምስ ኩነታት ዝተሓሓዝ ኣይኮነን፣ ምስ ነገራት ዝተሓሓዝ ኣይኮነን። ብኸምኡ ኣነ ኣምላኽ ሰላም ስለ ዝኾንኩ ሰላመይ እህበኩም፣ ሰላመይ ድማ ኣሓድገልኩም ኣለኹ ኢሉ። እዚ ሰላም እዚ መንፈሳዊ እዩ። ኣብ ውሽጥና ዝስምዓና ሰላም እዩ። ንደገ ዘሎ ይቀየር ኣይቀየር፣ ውግእ ጠጠው በል ኣይበል፣ ማዕበል ይናወጽ ኣይናወጽ፣ ኣብ ውሽጥና ግን መንፈሳዊ ሰላም ዝህብ የሱስ ክርስቶስ ይበሃል። እምበኣር ምንጪ ሰላም የሱስ ስለ ዝኾነ፣ ሰላም ክስምዖ ሰብ እንታይ የድልዮ? ሎሚ እስከ ኣሕዋተይ ኣሓተይ፣ ምስ ኩነታት ሰላም ዝሰኣንኩም ተለኹም ኮንኩም፣ ነገራት ስለ ዘየለ ሰላም ዝሰኣንኩም ተለኹም ኮንኩም፣ ዲያብሎስ እናረበሸኩም ሰላም ዝሰኣንኩም ተለኹም ኮንኩም፣ ምናልባት ማዕበል ክናወጽ ስለ ትርእይዎ ውሽጥኹም ብሰላም ዝሰኣነ ሰባት ተለኹም፣ ኣብ ቤት ገለ ስለ ዘሎ፣ ባእሲ ስለ ዘሎ ሰላም ዝሰኣንኩም፣ ምንጪ ሰላም የሱስ ስለ ዝኾነ፣ ሰላም ክህልወና ተኾይኑ፣ እቲ ሚስጥር ኣበይ ኣሎ ተልኩም፣ ምስ የሱስ ዘለና ሕብረት፣ ምስ ኣምላኽ ዘለካ ሕብረት ክንድኡ ሰላም ይስማዓካ። ምኽንያቱ ምስኡ ሰላም፣ ኣምላኽ ሰላም ስለ ዝኾነ ንሱ። ኣምላኽ ሰላም ስለ ዝኾነ የሱስ፣ ምስ የሱስ ዝለገበ ክንድኡ ሰላም ይስምዖ። ምስ ክርስቶስ ዘለና ሕብረት እዩ እምበኣር ሎማዓንቲ ናይ ሰላምና ወሳንነት ዝህልዎ ዘሎ። ክንድቲ ምስ ኣምላኽ ዘለና ሕብረት ክንድኡ ሰላም ኣሎና። ስለዚ እምበኣር ሰላም ዘይብሉ ሰብ ሎማዓንቲ ኣብ ዓለም ምናልባት ብሽግር ዝሓልፍ፣ ዲያብሎስ ዝሸብሮ፣ ምስ ክርስቶስ ሕብረት ብምህላው ሰላም ክስምዖ ይኽእል እዩ። መጽሓፍ ቅዱስ እንታይ ኢሉ መስለኩም? መጀመርታ ሰላም ካብ ዘይብሎም ሰባት ገለ ገለ ክነግረኩም። ሓጥኣን፣ መጽሓፍ ቅዱስ ሓጥኣን ክብል ከለኹ ንክርስቶስ ዘይተቐበልዎ፣ ነቲ መድሓኒ ኣብ ልቦም ቦታ ዘይሃብዎ ሰላም የብሎምን። ሰላም ሰለስተ ነገር ይገርመኩም። ቅድም ምስ ኣምላኽ፣ ደሓር ምስ ርእስኻ፣ ደሓር ድማ ምስ ሰባት። ትፈልጡ ዲኹም? ሰብ ምስ ኣምላኽ ሰላም ተዘይብሉ ምስ ርእሱ ሰላም የብሉን። ምስ ርእሱ ዝበኣስ ሰብ ምስ ሰብ ሰላም ክህልዎ ኣይክእልን እዩ። ሓንሳብ ሓንሳብ ትፈልጡ ዲኹም? ሰብ ምስ ርእሱ ሰላም ስለ ዘይብሉ ምስ ጎረቤቱ ሰላም ይስእን። ገለ ከይተንኮፎ ወላ ክበኣሶ እዩ ዝመጽእ፣ ምኽንያቱ ምስ ርእሱ ዝበኣስ ሰብ እዩ። ወይ እውን ዲያብሎስ ሰላም ይኸልኦ፣ ብድምፂ ሰላም ይኸልኦ፣ ብሕልሚ የሰንብዶ፣ ድቃስ ይኸልኦ። ዝገርመኩም ሰላም እቲ ምንጫ የሱስ ስለ ዝኾነት፣ ብፍላይ ንክርስቶስ ዘይፈሊጥካዮ፣ ዘይተቐቢልካዮ፣ ንሓጥኣን ሰላም የብሎምን። እስኪ ሓደ ክፍሊ ከንብበልኩም። ኣብ ቆሎሴ ምዕራፍ 1 ቁጽሪ 21 ዘሎ ከንብበልኩም፣ ዳሕራይ 20 ክምለስ እየ። ንኣኻትኩም ቀደም ፍሉያት ብሓሳብኩም ብኽፉእ ግብርኹም ጸላእቲ ዝነበርኩም ከኣ ኢሉ። ሕጂ ንኣኻትኩም ቀደም ፍሉያት ብኽፉእ ግብርኹም ከኣ ጸላእቲ ዝነበርኩም። እዚ ጸላእቲ ዝብል ቃል ምስ ኣምላኽ ኣት ዎር ዝነበርኩም፣ ምስ ኣምላኽ ኣብ ውግእ ዝነበርኩም እዩ ዝብል። ኣብ እንግሊዝኛ ዝገርመኩም ምስ ኣምላኽ ጸላእቲ ዝብል ቃል ምስ ኣምላኽ ትዋግኡ ዝነበርኩም፣ ኣብ ውግእ ዝነበርኩም። ዝገርመኩም ሰብ ኣምላኽ ተዘይብሉ ምስ ኣምላኽ ይዋጋእ ኣሎ። ጸላኢ ኣምላኽ እዩ፣ ኣይፈልጥን ክኸውን ይኽእል እዩ። ይረዳኣዮ ኣይረዳኣዮ፣ ብዘይ ኣምላኽ ዝነብር ሰብ ምስ ኣምላኽ ኣብ ውግእ እዩ ዝነብር። ስለዚ እምበኣር ንኣኻትኩም ንስኻትኩም ብዘይ ኣምላኽ ከለኹም ምስ ኣምላኽ ውግእ ነይርኩም። ሕጂ ምስ ኣምላኽ ውግእ ተኾይንካ፣ ምስ ሰላም፣ ናይ ሰላም ንጉስ ውግእ እንድሕር ኮይንካ ሰላም ክህልወካ ኣይክእልን እዩ። ብዘይ ንሱ ሰላም የለን። ስለዚ ንስኻትኩም ብዘይ ኣምላኽ ዝነበርኩም፣ ጸላእቲ ኣምላኽ ዝነበርኩም፣ ጸላኢ ኣምላኽ ሰላም ክህልዎ ኣይክእልን እዩ። ምኽንያቱ እቲ ሓቀኛ ሰላም ናይ የሱስ ሰላም ጥራይ እዩ። ብነገራት ዘይኮነ፣ ናይ ምድራዊ ዘይኮነ፣ እቲ ኣነ ዝህበኩም ሰላም ከምታ ዓለም እትህበኩም ሰላም ኣይኮነን ዝበለ ስለ ዝኾነ፣ ምስ ኣምላኽ ኣብ ውግእ እንተለኻ ኮይንካ ሰላም ክህልወካ ኣይክእልን እዩ። ስለዚ ኣብ ዓለም ዘለዉ ሃብታማት፣ ነገስታት፣ ኣክተራት ናይ ፊልም ናይ ሆሊውድ ብምሉኦም ብጭንቀት፣ ናይ ጭንቀት መድሃኒት እናወሓጡ ዝድቅሱ ትፈልጡ ኢኹም። እዚ ሓሽሽ ዝበሃል ዝወስድዎ ንምንታይ እዮም መስለኩም? ሓሽሽ እናወሰዱ ዝድቅሱ ኣብ ውሽጦም ሰላም የብሎምን። ብዙሓት ስልጡናት፣ ብስርሖም ሃብታማት፣ ምንም ገንዘባዊ ጉድለት ዘይብሎም፣ ኣብ ውሽጦም ግን ሰላም የብሎምን። ምስ ኣምላኽ ጽልኢ ስለ ዝኾኑ፣ ምስ ኣምላኽ ጽልኢ ከለኻ ሰላም ክህልወካ ኣይክእልን እዩ። ደሓር ቀጺሉ ግን እንታይ ኢሉ ሃዋርያ ጳውሎስ? ብክርስቶስ ገይሩ ሰላም ዕርቂ ሂቡ፣ እንታይ ኢሉ? ብኡ ብደም መስቀሉ ገይሩ ሰላም ምስ ገበረ ኢሉ። ነቲ ኣብ ምድሪ ዘሎን ኣብ ሰማይ ዘሎን ዘበለ ኩሉ ንርእሱ ተዓሪቕዎ እዩ። ዝገርመኩም የሱስ ክርስቶስ እንታይ ገይሩ? ኣብ መስቀል ምስ ርእሱ ተዓሪቕና፣ ንሱ ባዕሉ ሰላም ገይሩ። ዝገርመኩም ሰባት ሎማዓንቲ ነዚ ኣምላኽ ሰላም እዚ እንድሕር ተቐቢሎሞ፣ ንሱ ምስ ርእሱ ክዓርቀና ኢሉ ኣብ መስቀል ወዲእዎ እዩ። ሰላም ዝደሊ ሰብ ሓሽሽ ከይወሰደ፣ ገንዘብ ከይወሰደ፣ ብዘይ መድሃኒት ብኸምኡ እቲ በቲ ኣብ መስቀል ተፈጸመ ምስ ኣምላኽ ዕርቂ እንድሕር ገይሩ፣ ኣምላኽ ሰላም ናብኡ ይመጽእ እሞ ሰላም ይስምዖ። ምስ ኣምላኽ ሰላም ይገብር፣ ምስ ርእሱ ሰላም ይገብር፣ ምስ ኣሕዋቱ ሰላም ይገብር። እምበኣር ምስ ኣምላኽ ንዕርቂ ንገብረሉ መገዲ ሓደ እዩ፣ ንሱ ኸኣ ብመስቀል እዩ። በቲ ኣብ መስቀል ዝኾነ ብየሱስ ክርስቶስ ጥራይ እዩ ሰብ ምስ ኣምላኽ ክዕረቕ ዝኽእል። ብዘይ የሱስ ሰላም የለን። የሱስ ዘይተቐበለ ሰብ፣ የሱስ ዘይፈልጥ ሰብ፣ ኣብ ህይወት ዘይተቐበለ ሰብ፣ ርእሱ ዘይሃበ ሰብ፣ ብዘይ የሱስ ሰላም ክህልወካ ኣይክእልን እዩ። ኣብ ውሽጥኻ ሓደ ነቓዕ ኣሎ፣ ብነገራት ዘይምላእ፣ ብገንዘብ ዘይምላእ። ብቕድሚ ትማሊ ምሸት ይሰምዕ ነይረ ሓደ ሰብኣይ ክምስክር፣ ኣሜሪካዊ እዩ። ጽቡቕ ስራሕ ነይርኒ ኢሉ፣ ጽቡቕ ደሞዝ ኣለኒ፣ ጽቡቕ ስድራ ኣለኒ፣ ቆልዑት ኣለውኒ፣ ነገር ግን ንምንታይ ምዃነይ ሰላም ኣይነበረኒ ኢሉ። እንታይ ኮይነ እየ? ገንዘብ ኣለኒ፣ ስድራ ኣለኒ፣ እንታይ ኮይነ እየ ሰላም ዘይስምዓኒ ዘሎ? ደሓራይ ግን ክደሊ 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 ከለኹ ኢሉ መጽሓፍ ቅዱስ ከፊተ ከንብብ ምስ ጀመርኩ፣ እቲ ኣምላኽ ሰላም ዝኾነ የሱስ ምስ ረኸብክዎ ኢሉ፣ ብዘለኒ ዘይኮነ፣ ብዝህልወኒ ዘይኮነ፣ ብኸምኡ ኣብ ውሽጠይ ሰላም ክስምዓኒ ጀሚሩ ኢሉ። ቅዱሳን፣ ሰላም ዝስምዓና፣ ኣሕዋተይ ኣሓተይ፣ ሰላም ዘሎ ኣብ የሱስ ጥራይ። እምበኣር ሎማዓንቲ ምስ ኣምላኽ ብክርስቶስ የሱስ ሰላም ይሃልወና ክብል ከሎ፣ ምስ ኣምላኽ ዕርቂ ምስ ገበርና፣ እቲ ኣምላኽ ሰላም ዝኾነ የሱስ ክርስቶስ ናብ ህይወትና ይመጽእ እሞ ሰላም ይስምዓና። መጽሓፍ ቅዱስ ቅድም ምስ ኣምላኽ ንተዓረቕ፣ ዳሕራይ ከኣ ምስ ርእስና ንዕረቕ። ዝገርመኩም፣ ሰብ ምስ ርእሱ ይበኣስ እዩ። ሓንሳብ ሓንሳብ ምኽንያት ዘይብሉ ይጭነቕ። ምስ ሰብ ክዛረብ ኣይደልን እዩ። እንታይ ኮይንካ ተልካዮ፣ እንድዒ። እቲ ምንጪ ምስ ኣምላኽ ተዘይተዓሪቕካ ምስ ርእስኻ ኸኣ ኣይትዕረቕን ኢኻ። ደሓር ምስ ሰብ ድማ ይበኣስ። ምኽንያቱ ምስ ርእሱ ዝበኣስ ሰብ ነገር ጥራይ ዘድልየካ። ክርቢት እዩ። ንእሽተይ ተንኪፍካዮ ቃል እዩ ዝብል። ክትሕልዎ ገጢምኩም ደሎ። ንእሽተይ ተደኣ ተንኪፍካዮ ኣምላክ ካብኡ ሓለወና። ሰላም ዘለዎ ሰብ ከደፊእካዮ ቆንጥዎ ገለሲ ይስሕቐካ። ምኽንያቱ ኣብ ውሽጡ ህዱእ ዝኾነ ሰላም ኣለዎ። ኣእምሮ ዝሓልፍ ሰላም ኣለዎ። ተባኢስካዮስ ሃዲኡ ይምልሰካ። እስኻ ትበኣሶ እሱ ሃድእ። ምኽንያቱ ኣእምሮ ዝሓልፍ ሰላም ኣለዎ ኣሕዋተይ። እምበኣር ቅዱሳን፣ ሎማዓንቲ ሓቀኛ ሰላም ዝኾነ ናይ የሱስ ክርስቶስ፣ ምድራዊ ዘይኮነ፣ ኣምላኻዊ ዝኾነ ሰላም ክህልወና እንተ ደኣ ኮይኑ፣ ምስ ኣምላኽ ክንዕረቕ ይግብኣና። ከምቲ ዝበልኩኹም፣ ምስ ኣምላኽ ሰላም ክህልወና፣ ምስ ቅድም ብክርስቶስ የሱስ ኢና ሰላም ዝህልወና። ምስ ኣምላኽ ዕርቂ ምስ ገበርና ኸኣ እንታይ የድልየና ምስለኩም? ምስ ሰብ ድማ ዕርቂ የድልየና። ዝገርመኩም፣ ምስ ሰብ ድማ ሰላም ይሃልወና። ሕጂ ኣብ መንጎናን ኣብ መንጎ ኣምላኽን ዘለና ርክብ ብክርስቶስ ምስ ተፈትሐ፣ ምስ ሰባት ሰላም ተዘይብልና ኸኣ ንሱ ኣፌክት ትኸውን። መጽሓፍ ቅዱስ ከምዚ ኢሉ፣ እምበኣርከ መባእካ ናብ መሰውኢ እንተምጻእካ ሓውኻ ሓዚንልካ ምህላው እንተ ሓሰብካ ኢሉ፣ ነቲ መባእካ ኣብኡ ኣብ ቅድሚ መሰውኢ ሕደጎ፣ ኪድ ቅድም ምስ ሓውኻ ተዓረቕ፣ ደሓር ድማ ተመሊስካ መባእካ ተቕርብ ኢሉ። ዝገርመኩም፣ ምስ ኣምላኽ ዕርቂ ክህልወና ከሎ፣ ዳሕራይ ግን ምስ ሰብ ዘለና ሰላም እውን ነቲ ምስ ኣምላኽ ዘለና ሕብረት ኣፌክት ይገብረና። ስለዚ ድማ ኢና ምስ ኣምላኽ ዕርቂ ተለና ኮይኑ ሰላም ኣምላኽ ኣለና። ደሓር በቲ ሰላምና ድማ ናብ ሰባት ንዝርግሖ። ምኽንያቱ ምስ ኩሉ ሰብ ሰላም ክህልወና ይግብኦ። ምኽንያቱ እቲ ምስ ኣምላኽ ዘለና ሰላም ድማ ምስ ሰባት ብዘለና ሰላም ይትንከፍ ስለ ዝኾነ። ብዛዕባ ሰብ ዘይግደስ ተኾይንና፣ ምስ ሰብ ተባኢሰ ኣይተባኢሰ ኣየግድሰንን እዩ ምስ ኣምላኽ ዝብል ሰብ፣ ምስ ኣምላኽ ሰላም ከም ዘለካ ዝፍለጥ ምስ ሰብ ሰላም ስለ ዘለካ እዩ። ምስ ሓውኻን ምስ ሓፍትኻን ዘለካ ሰላምን ፍቕርን ይኸውን ምስ ኣምላኽ ዘለካ ፍቕርን ሰላምን። ዮሃንስ ከምዚ ኢሉ፣ ሓደ እኳ ኣብ ማእኸልኩምሲ ኢሉ፣ ንሓዉ ዘየፍቅር እሞ ንሓዉ ዝጸልእ እሞ ንኣምላኽ የፍቅሮ እየ ዝብል ሰብ ንሱ እንታይ እዩ? ሓሳዊ። ምኽንያቱ በቲ ንኣምላኽ እተፍቅረሉ ፍቕሪ ብኡ ኢኻ ንሰብ ተፍቅር። ስለዚ እምበኣር ዝገርመኩም በቲ ንኣምላኽ ዘለካ ሰላም፣ ምስ ርእስኻ ዘለካ ሰላም፣ ምስ ካልኦት ድማ ሰላም እቲ ይዝርጋሕ። ስለዚ ዝገርመኩም ምስ ኣምላኽ ዘለካ ፍቕሪ ብክርስቶስ የሱስ ትዕረቖ፣ ደሓር ድማ ምስ ኩሉ ሰብ ክህልወካ ይግብኦ ሰላም። ስለዚ ድማ መጽሓፍ ቅዱስ እንታይ ኢልዎም ሰብ ሮሜ፣ ዝከኣል እንተኾይኑሲ ብኣኻትኩም ዝመጸ ምስ ኩሉ ሰብ እንታይ ግበሩ ኢልዎም? ብሰላም ንበሩ። ኣምላኽና ኣምላኽ ሰላም ስለ ዝኾነ፣ ኣምላኽና ኣምላኽ ዕርቂ ስለ ዝኾነ፣ ንጎይታ ምስ ተቐበልናዮ ምስ ኩሉ ሰብ ሰላም ክህልወና እዩ ፍቓድ ኣምላኽ። ብጀካ ክብል እየ፣ ከስምረላ ስለ ዝኾንኩ፣ ምስ ኩሉ ሰብ ሰላም ክህልወና ይግብኦ፣ ብጀካ ንቓል ኣምላኽ ከመሳምስ ዝደሊ ሰብ። ምእንቲ ሰላም ኢልና ንቓል ኣምላኽ ኣይንጠውዮን። ስለዚ መጽሓፍ ቅዱስ እንታይ ኢሉ ያዕቆብ ክምህረና ከሎ፣ እምበኣር እታ ናይ እግዚኣብሔር ጥበብ ኢልዋ፣ ሰማያዊ ጥበብ ኢልዋ፣ ምድራዊ ጥበብ ዘይኮነ ሰማያዊ ጥበብ ተጠቀሙ ኢሉ። እታ ምድራዊ ጥበብ እንታይ እያ ትገብር? ንቓል ኣምላኽ ተመሳምሶ ኢሉ። ነቶም ሰላም ዝገብሩ እውን ፍረ ጽድቂ ብሰላም ይዝርኦም ኢሉ። እምበኣር ኣሕዋተይ፣ ንሕና ሰላም ክንገብር ከለና ምስ ኩሉ ሰብ ብሰላም ክንነብር ይግብኣና። ንሕና ሰላም ዘይንገብረሉ ምኽንያት መዓስ መሰለኩም? ንቓል ኣምላኽ ኣይነመሳምስን። ቃል ኣምላኽ ኣመሳሚስና ግን ሰላም ኣይንገብርን። ሰባት ክሕጎስልና ምእንቲ ኢልና ግና ንቓል ኣምላኽ ጠዊና ሰላም ኣይንገብርን። ትፈልጡ ዲኹም ኣሕዋተይ? ሓቀኛ ሰላም ተዘይኮይኑ ሰላም ከም ዘይከውን፣ ንቓል ኣምላኽ ተጠምዘዝናዮ ሓቀኛ ሰላም ክህሉ ከም ዘይክእል። ጎይታ ባዕሉ ከምዚ ኢሉ፣ ናብ ምድሪ ዝመጻእኩ ሰላም ከምጽእ ከይመስለኩም ኢሉ። ሓዊ እምበር። ዝገርመኩም መዓስ እዩ? እንተ ደኣ ብጎይታ ኮይኑ ግና ንሕና ምእንቲ ሰላም ክንብል ጎይታ ነገር ቃል ኣምላኽ ምስ ዝህልዎ፣ ንጎይታኻ ሽጦ ምስ ትበሃል ሰላም ኣየድልየካን እዩ። ንቓል ኣምላኽ ኣመሳምሶ ተባሂልካ፣ ሰባት ንቓል ኣምላኽ ተዘይጠዊኻዮ፣ ንቓል ኣምላኽ ተዘይዝቢልካዮ ኣይንቕበለካን ተበሉና፣ ኣይቀበሉና። ሃዋርያ ጳውሎስ ከምዚ ኢሉ ብዛዕባ ቃል ኣምላኽ ክዛረብ ከሎ፣ ምስቶም መተዓይይቱ ገለ ሰባት ንቓል ኣምላኽ ዝሓዋውሱ ዝነበሩ፣ ሰላም ገለ ነገር ከም ዝጎደሎ ክዛረብ ከሎ ከምዚ ኢሉ ኸዓ፣ እዚ ኸዓ ብሰሪ እቶም ባሮት ምእንቲ ክገብሩና ተጓሓልዮም እተሓወሱና ኢሉ። ንሳቶም እውን ነቲ ብክርስቶስ ዘሎና ሓርነት ክስልዩ ዝኣተውና ኣሕዋት ሓሶት ኢሉ። እቲ ሓቂ ወንጌል ኣባኻትኩም ምእንቲ ክጸንዕ ሕራይ ንምባል ሓንሳእ እኳ ስግጥ ኣይበልናሎምን ኢሉ። ብኻልእ ኣዘራርባ ንቓል ኣምላኽ ብምምስማስ እንተ ሞትና እኳ ሕራይ ኣይበልናን ኢሉ። ብተኣምር ሕራይ ኣይንብልን። ቃል ኣምላኽ ጠወይዎ እንተ ኢሎምና ሓንሳብ እኳ ኣይንጠውየን፣ ነቲ ሓቂ ከም ዘለዎ ክንእውጆ ኢና ኢሉ። ዝገርመኩም ኣምላኽ ሰላም ኣብ ሓቂ እዩ ዘሎ፣ ኣብቲ ሓቂ ዘለዎ ኸዓ ኣብኡ ሰላም ኣሎ ኣሕዋተይ። ንኣምላኽ ተውፂኻዮ ንግዜኡ ሰላም ክትገብር ክትፍትን ትኽእል ኢኻ። እቲ ሓቀኛ ሰላም ስለ ዘየለ ግን ሰላም ክህሉ ይክእል እዩ። ትፈልጡ ዲኹም ሓንሳብ ሓንሳብ ንቓል ኣምላኽ ከም ነመሳምሶ ንሰላም ክንብል፣ ንቓል ኣምላኽ እስኪ ደሓን ጥበብ ንጠቀም። ብዘይቲ ሓቀኛ ናይ ሰላም ኣምላኽ ግን ዝገርመኩም ሰላም ኣይህሉን እዩ። ኣብ ቤት ሰላም ኣይህሉን እዩ። ኣብ ሕብረተሰብ ሰላም ኣይህሉን እዩ። ኣብ ከተማ ሰላም ኣይህሉን እዩ። ንቓል ኣምላኽ ተሸላሽልካዮ፣ ኣምላኽ ምስ ቃሉ እዩ ዘሎ። ኣብታ ኣምላኽ ዘይብሉ ኣብኡ ሰላም ክህሉ ይክእልን እዩ ኣሕዋተይ። ብዙሕ ግዜ ሰባት ዝተጋገዩ፣ ንሕና እውን እንጋገዮ መዓስ እዩ? ንቓል ኣምላኽ ነመሳምሶ። ንቓል ኣምላኽ ሓንሳብ ደሓን ኣምላኽ ይርድኣካ እዩ፣ ኣምላኽ ይርድኦ እዩ። ኣብቲ ኣምላኽ ዘይብሉ ኣብኡ ሰላም የለን። ሰባት ዝፈጥርዎ ሰላም ግዝያዊ እዩ፣ ተገምጢሉ ድማ ሓዊ ይኸውን። ትፈልጡ ኢኹም ኣብዚ ምድሪ እዚ ሰላም ዘለዎ ከም ዘይኮነ? ከንብብ ከለኹ ገለ ጽሑፍቲ ኣንቢበ፣ ዓለም ካብ ትፍጠር ኣትሒዙ ሲ ውግእ ዘይኮነሉ መዓልትስ የለን። ዳርጋ ኩሉ ግዜ ውግእ ኣሎ። ኣብ ታሪኽ ደቂ ሰባት ከኣ ልዕሊ 8000 ይኸውን ይፈራረሙ፣ ይዋግኡ ሃገራት ማለት እዩ። ይፈራረሙ፣ ናይ ሰላም ገለ ግበር፣ ደሓር ይፈራረሙ፣ ደሓር ድማ ስዒሮም ይዋግኡ። ሰላም ብዘይ ኣምላኽ ሰላም የለን፣ ብዘይ ሓቂ ሰላም የለን። ሰላም ኣብቲ ስሩት ቃል ኣምላኽ ተሰረተ ሓቂ ንሱ ጥራይ እዩ ሰላም። ምኽንያቱ ኣምላኽ ምስ ቃሉ እዩ። ኣብታ ኣምላኽ ዘለዎ ኣብኡ ፍጹም ሰላም ክነግስ ይኽእል እዩ ኣሕዋተይ። እምበኣር ቅዱሳን፣ ሰላም ኣምላኽ፣ ሰዓተይ ቀልጢፈ ክውዳእ እሞ ክጽሊ ስለ ዝኾንና ክንጽሊ ኢና። ክንጽሊ ኢና፣ ክብሪ ንኣምላኽ ይኹን። ክንጽሊ ኢና። ሰላምና፣ ኣምላኽና ኣምላኽ ሰላም እዩ። ቅልጥፍ ኢለ ክውድኦ ክፍትን እየ። ፊልጲ ምዕራፍ 6፣ ምዕራፍ 4 እስኪ ተለኩም ገንጽሎ መጽሓፍ ቅዱስኩም እሞ ከንብቦ ኢና። ካብ 6 እስካብ 9። ድሌትኩም ዘበለስ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ የሱስ ክሕልዎ እዩ ምስ በለ፣ ብዝተረፈስ ኣሕዋተየ፣ ሓቂ ዘበለ፣ ርዝነት ዘበለ፣ ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእዶውን እንተኾይኑ፣ ብኡ ሕሰቡ። ነቲ ካባይ ተማሃርኩሞን ተቐበልኩሞን ሰማዕኩሞን ኣባይ እውን ዝረኤኹሞ እዚ ግበርዎ እሞ ኣምላኽ ሰላም ምሳኻትኩም ክኸውን ኢሉ። ኣብዚ ክልተ ነገር ይዛረብ ኣሎ። እቲ ሓደ ሰባት ብኩነታት ስለ ዝጭነቑ፣ ነገራት ስለ ዝጨንቖም፣ ሎሚ ኣብ ማእከልና ጽባሕ እንታይ ክኸውን ኢልኩም ሰላምኩም ተዘረገ ተሎ ኮይንኩም፣ ድሌትኩም ዘበለ ኩሉ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ውድቕዎ። ንስኻ ትፈልጥ በልዎ። ንስኻ ሰናይ ኢኻ በልዎ። ንስኻ ሰናይ ኢኻ እሞ ሰናይ ዘበለ ኸኣ ትገብር ኣለኻ። ንስኻ ሓሳብካ ኣብ ልዕለይ ሰናይ እዩ። ስለዚ ከምቲ ጽሑፍ ጾርካ ናብ እግዚኣብሄር ደርብዮ ንሱ ኸኣ ከዕርፈካ እዩ ተባሂሉ ኣሎ እሞኒ ጾረይ ኣባኻ ድርብዮ ኣለኹ ክንብሎ ኢና። ደሓር እንታይ ኢሉ? እቲ ካብ ኣእምሮ ዝበልጽ ሰላም ኣምላኽ ከኣ ንልብኹምን ሓሳብኩምን ብክርስቶስ የሱስ ገይሩ ክሕልዎ እዩ። ዝገርመኩም ካብ ኣእምሮ ዝበልጽ ምድራዊ ዘይኮነ ናይ ዓለም ዘይኮነ ሰላም ኣምላኽ ከኣ ኣብ ልዕሊ ውሽጥኹም ክውሕዝ እዩ። ምድራዊ ኣይኮነን፣ ዓለማዊ ኣይኮነን፣ ምስ ኩነታት ኣይኮነን። ካብ ውሽጥኹም ግን ነገራት ክበላሸው ክትርእይዎ ኢኹም። ውሽጥኹም ግን ሰላም ክውሕዝ እዩ። እታ ካልኣይቲ ድማ ሃዋርያ ጳውሎስ ዝብላ ዘሎ እንታይ እያ? ዘረባኹም፣ ቋንቋኹም፣ ሓሳብኩም እንታይ ግበሩ ኢልዎም? ሕሜት ዝሓሚ ሰብ ሰላም የብሉን። ዝገርመኩም ክትሓሚ ውዒልካ ሙሉእ መዓልቲ ዳሕራይ ውሽጥኻ እንታይ ኢኻ ትኾን ምስለኩም? ሰላም የብልካ። እቲ ቃል እንታይ ዝብል? ሓቂ ዘበለ፣ ርዝነት ዘበለ ዘለዎ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ፣ ገለ ደግነት እንተኾይኑ፣ ገለ ንብለው እንተኾይኑ፣ ቋንቋና ከምዚ እዩ ክኸውን ዝግብኦ። ከምዚ ዝዛረቡ ሰብ ኣምላኽ ሰላም ከኣ ምሳኻትኩም ክኸውን እዩ። ካብ ኣፎም ቋንቋኦም ደግነት ዘውፅኡ፣ ንእዶ ዘውፅኡ፣ ሰናይ ነገር ዘውፅኡ፣ ኩሉ ሻዕ ጽቡቕ ነገር ዘውርዩ ኣምላኽ ሰላም ምስኦም ስለ ዝኾነ ኣብ ውሽጦም ሰላም፣ ምስ ሰብ ሰላም፣ ምስ ርእሶም ሰላም፣ ምስ ጎረባብቶም ሰላም፣ ምስ ኣዝማዶም ሰላም፣ ምስ ኩሉ ሰብ ሰላም። ኣእምሮ ዝሓልፍ ሰላም ኣለዎም። ነገራቶም ኩሉ ሽግር ክመስል ይኽእል እዩ። ኣብኦም እትርእይዎ ግን ኣእምሮ ዝሓልፍ ሰላም እዩ። ሓደ ሰብኣይሲ ኣብ ታሪኽ ኣማኒ ስለ ዝኾነ ብእምነቱ ክቕተል ተፈሪዱ። ጽባሕ ሰዓት 6 ንግሆ ክትመውት ኢኻ ተባሂሉ። ደሓር ሓደ ሓዉ ክበጽሖ መጺኡ ፈቒዶምሉ፣ ምሳኻ ክሓድር ይኽእል እዩ፣ ጽባሕ ሰዓት 6 ክትመውት ኢኻ ኢሎሞ። እሱ እንታይ ኢልዎም መስለኩም? ነቲ ሓዎም እንታይ ኢልዎ? ግዲ ይብልካን ኪድ ገዛ ደቅስ ኢልዎ። ምኽንያቱ ንግሆ ኣብ ውሽጠይ ዝስምዓኒ ዘሎ ሰላም ንግሆ ሞት ኣሎ። ምስቲ ንጉስ ነገስታት፣ ምስቲ ኣምላኽ ኣማልኽቲ፣ ምስቲ ግሩም መካር መስፍን ሰላም ኣቦ ዘለኣለም የሱስ ክርስቶስ ገጽ ንገጽ ዝረኣየሉ ንግሆ እዩ ጽባሕ ኢልዎ። ስለዚ ኪድ ቅሰን ንስኻ ኢልዎ። ኣብ ውሽጠይ ኣእምሮ ዝሓልፍ ሰላም ኣሎኒ። ኪድ ደቅስ፣ ክድቅስ ደልየ ኣለኹ ኣነ፣ ኮፍ ዘቢል ዘሕድር ነገር የብለይን ኢሉ። ግዲ ይብልካን፣ ኪድ ንስኻ ደቅስ፣ ተፋነወኒ ቻው፣ ጽባሕ ገጽ እቲ ንጉስ ክርኢ እየ። ግዲ ይብልካን። ኣሕዋተይ፣ ነገራትና ከባቢና ሞት ንሞት ይጭኖ፣ ነገራት ይበላሾ፣ ኩሉ ይተሓመስ። ኣብ ውሽጥና ዘሎ ሰላም ግን የሱስ እዩ፣ ኣይልወጥን እዩ ንሱ ኣሕዋተይ። ቅዱሳን፣ መጽሓፍ ቅዱስ ቋንቋና ሰናይ እንተ ደኣ ኮይኑ ኣሕዋተይ፣ ጽቡቕ ንህዶ እንተ ደኣ ኮይኑ፣ ሓሳብና እናሓስቦ ስለ ካልኦት ሰናይ ምስ ዝኸውን፣ ውሽጥና ሰላም ኣለዎ። እስኪ ሮሜ ምዕራፍ 16 ከንበልኩም፣ 19ን 20ን፣ ምእዛዝኩም ኣብ ኩሉ ሰብ ተሰሚዑ ኢልዎ። ስለዚ ብኣኻትኩም እሕጎስ ኣለኹ፣ ንሰናይ ብልህታት፣ ንእኩይ ግና ገርህታት ክትኮኑ እደሊ ኣለኹ። ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ቅጥቅጦ። ትሪእዎ ኣለኹም ዶ? ንሰናይ ጥበበኛ፣ ንእከይ ከኣ ገርሂ ክትከውን ከለኻ፣ ዓሻ ክትከውን ከለኻ፣ ኣምላኽ ሰላም ምሳኻ እዩ ይብለካ ኣሎ። ዲያብሎስ ክቃወመካ ኣይክእልን እዩ። ቀልጢፉ ንሰይጣን ኣብ ትሕቲ እግርኻ ክቕጥቅጦ እዩ። ዲያብሎስ ከጨንቐካ ኣይክእልን እዩ። ሕልምኻ ከጨንቐካ ኣይክእልን እዩ። ብሕልሚ ከሰንብደካ ኣይክእልን እዩ። ድምፅታት ከስምዓካ መሰል የብሉን። ብከባቢኻ ክሓልፍ መሰል የብሉን። ነገር ግን ንእከይ ህፃን ኩን ኢሉ፣ ንሰናይ ግን ጥበበኛ ኩን። ከምኡ ምስ ትኸውን ኢሉ ቀልጢፉ ኣምላኽ ሰላም ንዲያብሎስ ንሰይጣን ኣብ ትሕቲ እግርኻ ክቕጥቅጦ ኢልዎ። መጽሓፍ ቅዱስ ቅዱሳን፣ ሓጢኣት ኣብ ዘለዎ ሰላም የለን። ዓመፅ ኣብ ዘለዎ ሰላም የለን። ስለዚ ድማ እዩ ሓጢኣት ክህሉ ከሎ ቀልጢፉ ዝዝርጎ ሰላምካ እዩ። ዓመፅ ክህሉ ከሎ ኣብ ውሽጥኻ ሰላምካ ይዝርጎ። ኣምላኽ ሰላም መዓስ ይህሉ ምሳና መስለኩም ኣሕዋተይ? ንእከይ ነገራት ዓሻ ምስ ንኸውን፣ ነቲ ጽቡቕ ነገራት ግና ብልህታት ምስ ንኸውን። መጽሓፍ ቅዱስ ንረሲኣን ሰላም የብሎምን ኢሉ ኢሳያስ። ስም የሱስ ባዕሉ ህፃን ተወሊዱልና እዩ፣ ወዲ ተዋሂብና እዩ እሞ እቲ ግዝኣት ከኣ ኣብ መንኩቡ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ኢልዎ። የሱስ ክርስቶስ ስሙ ባዕሉ መስፍን ሰላም እዩ። እምበኣር ሎሚ ሰላምና ከመይ እዩ? ቅልጥፍ ኢለ ክውዳእ። ኣብ ውሽጥኹም ዘሎ ሰላም ሎሚ እንታይ እዩ? ዕግርግር ዶ ይስምዓኩም ኣሎ? ሓንሳብ ሓንሳብ ትርበሹ ዶ? ነገራት ድዩ ዘሐጉሰኩም ሰላም ዝስምዓኩም? ምስ ነገራት ዝኸይድን ዝመጽእን ድዩ? ወላ ኩሉ ሳዕ ይኹን ኣይኹን፣ ይሃሉ ኣይሃሉ ብዘየገድስ ኣእምሮ ዝሓልፍ ዝውሕዝ ሰላም ኣለኩም? እስኪ ሓንቲ ክፍሊ ከንብበልኩም። ኣብ ሉቃስ ምዕራፍ 24 ከምዚ ትብል፣ ቁጽሪ 36፣ ጎይታ ደቀ መዛሙርቲ ኩሎም ተኣኪቦም፣ እቶም ሃዋርያት ገዛ ዓጽዮም እናሃለዉ ከለዉ፣ ገዛ ተዓጽዮም ከለዉ፣ የሱስ ክርስቶስ ኣብ ማእከሎም ደው በለ ብለና። እቲ መጀመርያ ዝበሎ ቃል እዚ ነይሩ። የሱስ ባዕሉ ኣብ ማእከሎም ደው ኢሉ፣ "ሰላም ንዓኻትኩም ይኹን" በሎም ብለና። እታ ቀዳመይቲ ዝበሎም ቃል፣ ንሳቶም ተረቢሾም ኣለዉ፣ ንሳቶም ፈሪሆም ኣለዉ፣ ንሳቶም ሓዚኖም ኣለዉ። ደቀ መዛሙርቶም ሃዋርያት ብጣዕሚ ፈሪሆም ነይሮም፣ ሓዚኖም ነይሮም። ምኽንያቱ የሱስ መይቱ፣ ተስፋ ቆሪጾም፣ ሓዘን ወቒዕዎም። ኣብኡ ክልተ ነገር ኢና ንርኢ። ጎይታ መጀመርያ ምስ ተንስአ ንማርያም ይረኺብዋ። ማርያም እናበኸየት፣ እናበኸየት፣ ሎማዓንቲ ንእሽተይ ክዛረብ እየ፣ እናበኸየት ናብቲ መቃብር ምስ መጸት፣ ደሓር ሓላዊ ኣተኽልቲ መሲልዋ፣ ዳሕራይ ግና እንታይ ኢልዋ? ማርያም ምስ በላ፣ ንሱ ምዃኑ ፈሊጣ ረቡኒ ኢላ ሰጊዳትሉ፣ ኪዲ ኣጆኺ ኢልዋ። ንኣሕዋተይ ክመጽእ እየ፣ ክረኽበኩም እየ በልዮም ኪዲ ኢልዋ። ሕጂ ዝገርመኩም ንማርያም ሰላም ንዓኺ ይኹን ኣይበላን። ምኽንያቱ ማርያም ኣይፈርሀትን ነይራ፣ ሓዚና እያ ነይራ። እቶም ሃዋርያት ግን ፈሪሆም እውን ነይሮም። ንምንታይ ከም ዝፈርሁ ክነግረኩም እየ። ቀዳማይ ሃዋርያት ክሒዶም እዮም ሃዲሞም። ሕጂ በዚ ሓዚኖም ኣለዉ፣ በዚ ኸዓ ኣብ ቅድሚ ዓይኖም እናረኣይዎ፣ ገሊኣቶም ኣይፈልጠካን ኢሎም፣ ገሊኦም ከዓ ኣብ ገጹ ክምሕሉን ክረግሙን ጀሚሮም። ሕጂ ጠሊሞሞ ስለ ዝኸዱ ተንሲኡ ምስ ሰምዑስ፣ ምኽንያቱ እንድሕር ተንሲኡ ኮይኑስ እንታይ እዩ ክብለና? ዘክርዎ እሞ ኣሕዋተይ፣ ኣብ ጥቓ ሞት እናበጻሕካ ከለኻ ሰብ ጠሊምካ ተዝኸይድ መጺኻ እንታይ ትብሎ? ኣታ ሃዳሚ ኣበይ ኣሎ፣ ኣበይ ኣሎ እዚ ሃዳሚ? ኣብ ሞት ከለኹ ኣታ ጠላሚ ኢኻ ትብሎ። ሞት ከለኹ፣ ሕጂ እዞም ሰባት እዚኣቶም ፈሪሆም እዮም ዘለዉ። ምኽንያቱ ክሒዶሞ እዮም ሃዲሞም፣ ጠሊሞሞ እዮም ሃዲሞም። እንታይ ኮን ክኸውን እዩ? ስለዚ ብፍርሕን ኩነኔ ኸኣ ይስምዖም ኣሎ። ኣብቲ ኣእምሮኦም ዲያብሎስ፣ ገዲፍኩሞ ምሽ ሃዲምኩም፣ ክሒድኩሞ ምሽ ጎይታኹም፣ ምሽ ገዲፍኩሞ ሃዲምኩም፣ መይቱ ቀትልዎ ከለዉ ምሽ ኣይንፈልጥ እናበሉ ኣብቲ ውሽጢ ሰላሞም ተረቢሾም። ሕጂ ኣብቲ ውሽጢ ገዛ ከለዉ ወላ ማዕጾ ዓጽዮሞ ከለዉ ኣብ ውሽጦም ሰላም ዝበሃል ኣይነበረን። ካልእ እውን ብውልውል ብፍርሂ ተሓቢኦም እዮም ዘለዉ። ብዘይ እቲ ጓሳ ኣባጊዕ፣ ብዘይ ንሱ እዮም ዘለዉ። ስለዚ ፈሪሆም እዮም ዘለዉ። ኣብ ሓዘንን ኣብ ጓህን ከለዉ እምበኣር እዮም። ኣብ ክድዓት ስለ ዝነበሩ፣ ስለ ዝኸድዕዎ፣ ስለ ዝጠለምዎ፣ ጊልቲ እናሰምዖም ከሎ፣ እናፈርሁ ከለዉ፣ የሱስ ክርስቶስ መጀመርታ ዝበሎም እንታይ እዩ? ዝኣወጀሎም፣ ሰላምኩም ዝሰረቐ፣ ኩነኔ ዘምጻልኩም ዲያብሎስ። ኣቱም ጠለምቲ ዝብለኩም ዘሎ ዲያብሎስ እዩ። ኣቱም ዘይብልኩም ዝብለኩም ዘሎ ዲያብሎስ እዩ። ዝኸሰኩም ዘሎ ዲያብሎስ እዩ። ስለዚ እምበኣር ኣምላኽ ምሳና ካብ ኮነኸ መን ይቃወመና? ጎይታ መጺኡ መጀመርታ ዝበሎም እምበኣር ተወሲድዎም ዝነበረ ሰላም እዩ። ሰላም ንዓኻትኩም ይኹን። ሎሚ እምበኣር ትጭነቑ፣ ኩነኔ ዝስማዓኩም፣ ዝሰንበድኩም፣ ዝጠለምኩም ኮይኑ ዝስማዓኩም፣ እትፈርሁ፣ ሰላምኩም ዝተወስደ ናይ የሱስ ክርስቶስ ኣዋጅ፣ እታ ቀዳመይቲ ኣዋጁ ሰላም ንዓኻትኩም ይኹን። ኣጆኻትኩም ተንሲኤ፣ እንሆ ኣነ መርሖ ሞትን ሲኦልን ኣሎኒ። ክብሪ ንኣምላኽ ይኹን። ክመጾም ከሎ መጀመርታ በረኸት ይባሪኽዎም፣ ሰላም ኢልዎም። እዚ ሰላም እዚ ንኣኻትኩም ዕረፍቲ፣ ንኣኻትኩም ብልጽግና፣ ንኣኻትኩም ኣሳልጦ ይኹን። ሰላም ንኣኻትኩም ይኹን። ሎሚ እምበኣር ጎይታ ተዝግለጥ ሎማዓንቲ እግዚኣብሔር ኣባና ኮይኑ ተዝእውጅ፣ ከምቲ ደቅና ዝብልዎ ነበሩ፣ ንሕና ኣምባሳደራት ስለ ዝኾንና ብኣፍና ተዝዛረብ እምበኣር ጎይታ ከምዚ ዝብል፣ ሰላም ንኣኻትኩም ይኹን፣ ሰላም ንቤትኩም ይኹን፣ ሰላም ንዘለኩም ዘበለ ይኹን፣ ሰላም ኣምላኽ ምሳኻትኩም ይኹን። ተቐቢልኩሞ ዶ? እስኪ ንጎይታ ክብሪ ሃቦ። ሰላም ንዓኻትኩም ይኹን። እዚ ሰላም ዝብል ዘሎ ሻሎም ዝብል ቃል እዩ ዝገርመኩም። ምስላጥ ንዓኻትኩም ይኹን፣ ምቕናዕ ንዓኻትኩም ይኹን፣ ምሕረት ንዓኻትኩም ይኹን፣ ምስጋር ንዓኻትኩም ይኹን፣ ምጥርማስ ንዓኻትኩም ይኹን፣ ምስጋር ንዓኹም ይኹን። ሰላም ንዓኻትኩም ይኹን። ሎሚ ምስጋር ዝኣበየኩም፣ ዘጨነቐኩም ብምልኡ ናይ የሱስ ኣዋጅ ሰላም ንዓኻትኩም ይኹን። ተቐበልዎ እስከ ንጎይታ። ብጣቂዒት እስከ ክብሪ ንኣምላኽ። ሰላም ንዓኻትኩም ይኹን። ዲያብሎስ ከጨንቐና ክፍትን እዩ። ዲያብሎስ ክኸሰና ክጅምር እዩ። ንስኻ ደኣ ከም ዝገበርካ፣ ንስኺ ደኣ ከም ዝገበርኪ፣ ንስኻ ደኣ ዝኸሓድካ፣ እዚ ዲያብሎስ ከሳሲ ኣሕዋትና ኢሎሞ። ጎይታ ኣይከሰካን እዩ። ጎይታ ከሳሲ ኣይኮነን። ኣይገርመኩም? ጠሊሞሞ ኮይኖም ሓንሳብ ሓንሳብ ቤት ኣምላክ ክንመጽእ ግደፍዎ። ጎይታ ሎሚ ምሸት እንታይ ዝብለካ ዘሎ መስለኩም? ኩነታትኩም ብዘየገድስ፣ ዝገበርኩሞ ነገር ብዘየገድስ፣ ንጎይታ ኣብ ህይወትኩም ተጸዊዕኩሞ፣ ነቲ ደም ተጸዊዕኩሞ፣ ዲያብሎስ ካባይ ርሓቕ በልዎ። ምኽንያቱ ሰላም ተኣዊጁለይ በልዎ። እቲ ካልኣይ ድማ ደቂ መዛሙርቱ ንጎይታ ስለ ዝኸሓድዎ፣ ኣብ መንጎኦምን ኣብ መንጎ ኣምላኽን ተፈጢሩ ዝነበረ ጋፕ ጎይታ ኣውጅሎም፣ ሰላም ንዓኻትኩም ይኹን፣ ኣብ መንጎኹምን ኣብ መንጎ ኣምላኽን ከም ዕርቂ ኮይነ መይተ ተንስኤ፣ ሰላም ንዓኻትኩም ይኹን። ቅዱሳን ኣሕዋተይ ኣሓተይ፣ ሰላም ንዓኻትኩም ይኹን። ሎሚ ምስ ኣምላኽ ተባኢስኩም ነርኩም፣ ሎሚ ግን ኣብ ክርስቶስ ተዓሪቕኩም ኢኹም። ደም ክርስቶስ ዓሪቑኩም እዩ። ደም የሱስ ክርስቶስ ህያው እዩ። እቲ ናይ መጨረሻ ድማ እቲ ዝስምዖም ዝነበረ ኩነኔ እዩ። ክሲ ምዃን እኳ ኣነ እኳ ኣፈራሪሆምኒ እንድዮም፣ እታ ሰበይቲ እኮ እያ ከምዚ ኢላትኒ፣ ብኻ እኮ፣ ብኻ፣ ብኻ፣ ሸዓስ ዕድለይ ኢሎም፣ ሰላም ንዓኻትኩም ይኹን። ኣቱም ኩነኔ ዝስማዓኩም፣ ኣቱም ስንባደ ዝስማዓኩም፣ ኣቱም እትጭነቑ፣ ኣቱም እትሽገሩ፣ ኣቱም ኣጋንንት ዘጨንኹም ብምልእኹም፣ የሱስ ስዒሩ ኣሎ። ሰላም ኣምላኽ ምሳኻትኩም ይኹን። ሰላም ኣምላኽ ምሳኻትኩም ይኹን። ሰላም ንዓኻትኩም ይኹን። ሰላም ንዓኻትኩም ይኹን። ካብ ዘለና ተሲና እስኪ ክንጽሊ ኢና ኣሕዋተይ። ሰላም ንዓኻትኩም ይኹን።